ሰላም ክቡራት ኣሕዋት፣ ከመይ ትኾኑ? ናይዛ ብቐዳማይ ዝእተኽዋ ሕቶ ብዛዕባ I bought a car dash 10,000 ዶላር ትብል ዘላ፣ ንሳ ሕጂ መብዛሕትኹም buy ኢልኩም መሊስኩማ፣ ናታ መኣረምታ ክህብ ሎማዓንቲ። ሕጂ ከምዛ ንሪኣ ዘለና ኣብዚኣ ድሕሪ for ዝኾነ ገንዘብ እንድሕር amount of money እንድሕር ደኣ ኣሎ ኮይኑ buy ደይኮንና ንጥቀም፣ for ኢና ንብል። I sold my car for 10,000 dollar. He gave me an ice cream for free ይብላ ኣሎ። ሕጂ ብትግርኛ ብ እያ ትብል። ሕጂ እታ ብ buy ወላ ብ ደኣ ትተርጎም ኣብ ገለገለ እምበር ኣብዚኣ ግን ብ buy ኣይኮንናን ነእቱ። እንታይ ደኣ for ኢና ንገብር። She gave me an ice cream for free. ብነጻ ኣይስክሬም ሂብኒ ንሱ። I bought a car for 10,000. ኣነ ብ10,000 ዶላር መኪና ገዚኤ። Copies are available for 2 dollars each. ኮፒ ብ2 ዶላር ነፍሲ ወከፍ ንሓንቲ ማለት እዩ። Is available ኣሎ እዩ። ቅዳሓት ይብላ ኣሎ ማለት ረኣይዎ። ሕጂ ኩሉ ግዜ እንድሕር ደኣ ገንዘብ ብክንድዚ ገንዘብ ብክንድዚ ወይ ብነጻ ብከምዚ ገለ ክንብል ተደሊና for ኢና ንእቱ፣ buy ኣይኮነትን። መብዛሕትኹም ብ buy መሊስኩም ኣለኹም፣ ኣርምዋ ኢኹም። ሰሰናይ ንዓኹም።